ሰላም፣ ሰላም፣ ሰላም። መርሓባ፣ መርሓባ። In this video, we will cover future perfect passive. ኣብዛ ቪድዮ እዚኣ ብዛዕባ ምንታይ ክንመሃር ኢና? ኤኪቫለንት ናይ future perfect passive ብትግርኛ ክንመሃር ኢና፣ which is used for actions that will have been completed by a certain future time. ንኣብነት፣ ከምዚ ክንርኢ ኢና። The task will have been finished. እቲ ዕዮ ሽዑ ተወዲኡ ክህሉ እዩ። ሽዑ ተወዲኡ ክህሉ እዩ። The task will have been finished. The book will have been returned. እቲ መጽሓፍ ሽዑ ተመሊሱ ክህሉ እዩ። Look at it. ሽዑ ተወዲኡ ክህሉ እዩ። ሽዑ ተመሊሱ ክህሉ እዩ። And so forth. ሽዑ ተበሊዑ ክህሉ እዩ። ሽዑ ተነጺፉ ክህሉ እዩ። ሽዑ ተወዲኡ ክህሉ እዩ። ሽዑ ተሓጺቡ ክህሉ እዩ። ሽዑ ተሰሪዙ ክህሉ እዩ። ሽዑ ተመዲቡ ክህሉ እዩ። And so forth. ከምዚ ኢና ክንርኢ። So just ኣብ ኣእምሮኹም እዚኣ ኣእትዋ። ሽዑ ከምዚ ተገይሩ ክህሉ እዩ። You know? ሽዑ ተመርዕዩ ክህሉ እዩ። ሓወይ ሽዑ ተመርዕዩ ክህሉ እዩ። ሓፍተይ ሽዑ ተሓጽያ ክትህሉ እያ። ከምዚታት እዩ ማለት እዩ። So let's read them. እቲ መጽሓፍ ሽዑ ተመሊሱ ክህሉ እዩ። The book will have been returned. እቲ ፕሮጀክት ሽዑ ተቐሪቡ ክህሉ እዩ። The project will have been presented. እቶም ቲኬታት ሽዑ ተዓዲጎም ክህልዉ እዮም። እዚኣ ጥራሕ ጌጋ ኣለዋ። ቨርብ ሳብጀክት ኣግሪመንት። እዚ እቲ ኩሉ ግዜ ንብሎ እዩ። በቲ ንሕና ቁኑዕ ዝመስለና። ሕጂ ንኣብነት፣ the tickets will have been bought ተይልካ፣ እሞ ነዚኣ ትርጉመለይ ናብ ትግርኛ ተይልካ ሓደ ሰብ፣ በቲ ንሕና ዝለመድናዮ ናብዚኣ ኢና ንትርጉማ። እቶም ቲኬታት ሽዑ ተዓዲጎም ክህልዉ እዮም ኢና ንብል። ሕጂ ኣብዚኣ ግን እንታይ ንስሕት ኣለና? እቶም ቲኬታት ንብል ኣለና። እቶም ቲኬታት ብዙሓት እዮም። ሽዑ ተዓዲጎም ክህልዉ እዮም ናይ ሓደ ዓቢ ሰብኣይ እዩ ዘመልክት። ተዓዲጎም ክህልዉ እዮም። No፣ ጌጋ ኣበሃህላ እዩ። ሽዑ ተዓዲጎም ክህልዉ እዮም ኣይኮነን። ተዓዲጋቶም ክኸውን ኣለዎ። እዚ መጀመርታ ክሰማማዕ፣ ተዓዲጎም ዘይኮነ ተዓዲጋቶም ናይ ብዙሓት። ክህልዉ ዘይኮነ ክህልዉታ ክትከውን እያ እዚኣ ድማ። And እዮም ዘይኮነት ድማ እያቶም ክንብል ኢና። እያቶም። እዚ እቲ ሳብጀክት ቨርብ ኣግሪመንት ንብሎ። ምኽንያቱ እቶም ቲኬታት ኢና ንብል ዘለና። እቶም ቲኬታት ሽዑ ተዓዲጋቶም ክህልዉታ እያቶም። እዚ ኢና ክንለምዶ ዘለና፣ እዚ ቋንቋ እዚ ክዕረ እንድሕር ኮይኑ ቋንቋና። You know, singular with singular, plural with plural. ፕሉራል ምስ ሲንጉላር ኣይከይድን እዩ፣ ወይ ሲንጉላር ከዓ ምስ ፕሉራል ጌርና ክንሰርዖ ኣገባብ የብሉን። ግራመር ማለት እኮ ሕጊ ማለት እዩ። ሕጊ የብሉን ማለት እዩ። ሕጊ ይኽተል የለን። So ሰዋስው ክንመሃር ከለና ኩሉ እቶም ፕሉራልስ ምስ ፕሉራል ማለት ሲ፣ እቲ ሳብጀክት እንተ ደኣ ፕሉራል ኮይኑ፣ እቲ ቨርብ ድማ ምስኡ፣ ማለት እቲ ቨርብ ክብል ከለኹ ግስ ምስኡ ክሰማማዕ ክኽእል ኣለዎ። ምናልባት ሕጂ ከመይ ኮይኑ እዩ ዝስምዓና? I am sure እዚ ከምዚ ናይ ትግራይ ቋንቋ፣ ብፍላይ ኣብ ኤርትራ ዘለና፣ እዚ ከምዚ ናይ ትግራይ ቋንቋ ኮይኑ እዩ ዝስምዓና። ጌጋ እዩ። ጌጋ እዩ። ከምኡ ኢልና እንተ ደኣ ንሓጽሮ ኮይንና፣ እቲ ቋንቋና ኣይዓብን እዩ። We have to understand that ኦሪጅን ነይርዎ እዩ እቲ ቋንቋ። At some time ግን እንታይ ተደባሊቑ፣ እቲ ናይ ክብርታት ንጽዋዓሉ ኣሎ። መብዛሕትኡ ግዜ ናይ ክብርታት ንጽዋዓሉ እንታይ ኮይኑ፣ ምስቲ ዘንጢልና ንጽዋዓሉ ተሓዊሱ፣ ተደባሊቑ ወይ ከዛ ዘባሪቑ ስለ ዝኸይድ እዩ። So ንሕና ግን ክንፈልዮ ኣለና። እቲ ግቡእ ከነትሕዞ ግቡእና እዩ። ስትሬንጅ ኮይኑ ክስምዓና የብሉን። ኣነሲ ከማኻትኩም እየ ልክዕ ዝዛረቦ ነቲ ቋንቋ። ሕጂ ማለትሲ ነቲ ዝለመድካዮ ክትመልሶ እውን ብጣዕሚ እዩ ዝኸብደካ። ግን ብጌጋስ ኩሉ ግዜ ኣይክየድን እዩ። ክምለስ ክኽእል ኣለዎ። ኤልያን ኮይኑ ክስምዓና የብሉን እዚ ቋንቋና። We have to develop it. So እቶም ቲኬታት ክንብል ከለና ብዙሓት እዮም። ሽዑ ተዓዲጋቶም ክህልዉታ እያቶም። ክህልዉ ተልካ ንሓደ ዓቢ ሰብኣይ እዩ። ኣቦይ የማነ ኣብኡ ክህልዉ ይኽእሉ እዮም። ኣቦይ ተስፋልደት ኣብኡ ክህልዉ ይኽእሉ እዮም። እዮም ክብል ከለኹ ድማ ክህልዉ ይኽእሉ እዮም። እዮም ንዖም እየ ዝብሎም ዘለኹ። እያቶም ግን ብዙሓት እዮም። So እቶም ቲኬታት ብትግርኛ እሳቶም ምበልናዮም ነርና ማለት እዩ። እሳቶም ሽዑ ተዓዲጋቶም ክህልዉታ እያቶም። The tickets will have been bought. ኦኬ፣ ብዙሕ ደም ኣየውፃን እየ፣ ይኣኽላ። እቲ ኣኼባ ሽዑ ተመዲቡ ክህሉ እዩ። The meeting will have been scheduled. እቲ ኣኼባ ሽዑ ተመዲቡ ክህሉ እዩ። ሲረኣይዎ፣ እታ ጸገም ኩሉ ግዜ ኣብ ብዙሓት ጥራሕ እያ። ኣብ ሳልሳይ ኣካላ ብዙሓት እዩ እቲ ሽግር ዘለና ቨርብ ሳብጀክት ኣግሪመንት እምበር፣ ኣብዚ ወላ ሓደ ኩላህና ኣይንከራኸርን ኢና። እቲ ኣኼባ ሽዑ ተመዲቡ ክህሉ እዩ ኢና ንብል። So the meeting will have been scheduled. እቲ ምትሕድዳስ ተወዲኡ ክህሉ እዩ። ምትሕድዳስ፣ ሬኖቬሽን ማለት እዩ። ምትሕድዳስ፣ the renovation will have been completed. Renovation. The renovation will have been completed. እቲ ምትሕድዳስ ናይቲ ገዛ ወይ ዝኾነ ቢልዲንግ ተወዲኡ ክህሉ እዩ። እቲ ሰርቨይ ሽዑ ተኻይዱ ክህሉ እዩ። ሶሪ፣ ይቕሬታ፣ ሰርቨይ ብትግርኛ ኣይረኸብኩላን። እቲ ሰርቨይ ሽዑ ተኻይዱ ክህሉ እዩ። The survey will have been conducted. እቲ ፊልም ሽዑ ተዘርጊሑ ክህሉ እዩ። The film will have been released. እቲ ፊልም ሽዑ ተዘርጊሑ ክህሉ እዩ። The film will have been released. እቲ መጽሓፍ ሽዑ ተኾሊሉ ክህሉ እዩ። ምኹላል ድማ ኣብዚ ክስታይ ኮይኑ ከይስማዕኩም፣ ከምዚ ሙዛር ኣይኮነን። ንኣብነት፣ እቶም ደቂ ሓረስቶት ክርዳእኩም እዩ። ግራትካ ትኾሎ፣ ኣሰስ ትገብሮ፣ ጻህያይ ገይሩ ዶ፣ ጻህያይ ኣይገበረን፣ ስቕ ኢልካ ክንጽህ ኢልካ ኣይትኸይድን ኢኻ። ሓሪስካያ ምስ ከድካ፣ ድሕሪ ክልተ ቅነ ሰለስተ ቅነ፣ "ኦ፣ እቲ ግራትና ሲ ጻህያይ ይህልዎ ኸውን" ኢልካ ብግምት ኣይትኸይድን ኢኻ። እቲ ግራትካ መጀመርታ እንታይ ትገብሮ? ማለት ምስ ዘራእካዮ ጸኒሕካ ግቡእ በቒሉ ዶ ትብል። ምብቋሉ ምስ ኣረጋገጽካ ድማ እንታይ ትገብር? ብድሕሪኡ ድማ ትኾሎ። ትኾሎ ዝኾነ ሳዕረ ማዕሪ፣ ገሊፍ ወዲ ገሊፍ፣ ገለታት ከይህልዎ ማለት እዩ። ስለዚ ንዑ ኢኻ ምኹላል ትብሎ። ኣብ ዝኾነ ስራሕና ድማ ሬቪው ክንገብሮ ከለና፣ ዝኾነ ንኣብነት መጽሓፍ ጽሒፈ ሬቪው ክገብሮ ከለኹ ድማ ተመሊሰ ክሪኦ ማለት እዩ። ከምኡ እዩ። እቲ መልእኽቲ the same እዩ፣ እሞ ብኸምኡ ክርዳእኩም ኢለ። ምኽንያቱ ትግርኛ ንምሃር ስለ ዘለና፣ ኣብቲ ትግርኛ ኤምፋሲስ ዝገብር ዘለኹ። እቲ መጽሓፍ ሽዑ ተኾሊሉ ክህሉ እዩ። You know, the book will be, I mean, the book will have been reviewed. Yes. እቲ መደብ ሽዑ ተሰሪቱ ክህሉ እዩ። The plan will have been implemented. Okay፣ እስከ ደጊመ quickly፣ ቅልጥፍ ቅልጥፍ ኢለ ከንብበልኒ። ቅልጥፍ ኢለ ነዘን ኣብነታት ከንብበልኩም እየ። እቲ ዕዮ ሽዑ ተወዲኡ ክህሉ እዩ። The task will have been፣ ይቕሬታ፣ እቲ ዕዮ ሽዑ ተወዲኡ ክህሉ እዩ። እቲ ዕዮ ሽዑ ተወዲኡ ክህሉ እዩ። The task will have been finished. እቲ መጽሓፍ ሽዑ ተመሊሱ ክህሉ እዩ። The book will have been returned. እቲ ፕሮጀክት ሽዑ ተቐሪቡ ክህሉ እዩ። The project will have been presented. እቶም ቲኬታት ሽዑ ተዓዲጋቶም ክህልዉታ እያቶም። The tickets will have been bought. እቲ ኣኼባ ሽዑ ተመዲቡ ክህሉ እዩ። The meeting will have been scheduled. እቲ ምትሕድዳስ ተወዲኡ ክህሉ እዩ። The renovation will have been completed. እቲ ሰርቨይ ሽዑ ተኻይዱ ክህሉ እዩ። The survey will have been conducted. እቲ ፊልም ሽዑ ተዘርጊሑ ክህሉ እዩ። The film will have been released. እቲ መጽሓፍ ሽዑ ተኾሊሉ ክህሉ እዩ። The book will have been reviewed. እቲ መደብ ሽዑ ተሰሪቱ ክህሉ እዩ። The plan will have been implemented. So ቪድዮ ናብዚ ወዲእና ኣለና። ብዝተረፈ ሰሰናዩ ጥጥዕሙ ንዓኻትኩም ይኹን። See you on my next video and bye for now.